ግርም። ኣነ መቸም ባይዘወይ ኣብቲ ልዕሊ ዝነበረና ናይ ምስ ሰብኣይ ንገብሮ ስኪልስ ወይ ከዓ ጥበባት ናቱ ሲ ከምዚ ኣብ ከምዚ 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 ኢለስ ኣብ ፕሮፖዝ ዝገበርኩ ነገራት ኣሎ። ሕጂ እቲ ዝርዝራት ናብኡ ምእታው ዘይኮነ እቲ ኢምፖርታንት፣ ሓደ ከም ሰብ ብዙሕ እዚ በጋጣሚ ምስ ረኣኽዎ ሾክ ኮይነ ገለገለ ምስ ረኣኽዎ ካብ ኣእምሮይ ስለ ዘይወፀ እምበር ናይ ከምኡ ናይ ምርኣይ ታሽሙ እውን የብለይን። ከም ሰብ ኣይፈትዎን እየ እውን ናይ ካልእ ሰብ ክርኢ። እዚ ግን ሸረር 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 እንዳበለ ምስ መፀ ምስ መፀ what is going on ምስ በልኩ ዝረኣኽዎ እምበር ከምዚ ሰርች ገይረ ንዕኡ ገለገለ ኣይኮነ። ኣብቲ ስኪልስ ኣብቲ ስኪልስ ኣብቲ ስኪልስ ክንኣቱ ሕጂ ወይ ከዓ ኣብቲ ጥበባት እሱ መጀመርያ Baltasar, oh Baltasar, c'est la hélicoptère, nous savoir voler. እቲ ናቱ ፖዚቲቭ ኢንፊውዥን፣ እቲ ፖዚቲቭ ፓወር፣ ኣትራክሽን፣ ኮንቪንሲንግ፣ እዚኦም ኤለመንትስ እዚኦም ምስ ኣወሃሃደ ኮሚኒኬት ገብረን ከም ዘሎስ ካብአን ይረኣየካ። ምክንያቱ ከይዱ ይኮነን ዝጎብጥ ኣመፅኦ ንክኸፍታሉ ገለ ማለት ፖዚሽን እየን ዝህቦ። ከምዚ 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 ኢሉ ሽዑ ናተን ጉዳይ ምስ ኣረጋግአ ዶ ንበሎ ኣብ ናቱ ጉዳይ ይኣቱ። ኣብ ናቱ ጉዳይ ኣትዩ ክንደይ ህርመታት እዩ ባይዘወይ ፈጢሩ ዘሎ። መጀመርያ ከምዚ ጀስት ብጣቕዒት ዓይነት ንኺዶ ምሽ፣ ድሓር ከዓ ከምዚ ናይ ሸበጥ ዝመስል ከዓ ትሰምዕ ገለ፣ ድሕሪኡ ኸ ከምዚ ካይዳ ፈረስ። ከመይ ገይሩ ምፅዋ እዚ ውህደት እዚ ካበይ ተጣሪ? ድሓር ትሩ ትሩ ከዓ እቲ ምፅንሑ ኣብኡ፣ ምክንያቱ ንዕአን እዩ ዝፅበየን ቀልጢፉ ክውድእ ገለመለ ገለ ኣብ ናቱ ሃነፍነፍ ይኣቱ። ንዕአን ይፅበየን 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 ይፅበየን፣ ምስ እንታይ ዝገብር ኮሚኒኬት፣ it's healing process። በቃ የዋህደ የዋህደ እቲ ናቱ ፓወር፣ እቲ ናቱ ናይ ምስትግባር ተኽእሎ ኣብኡ ይረአ ይረአ። ካበይ? ካብቲ ዘውፅኦ ድምፂ ናይ ካብ ቀጢን እህህታ ክሳብ ወጨጭታ ይስምዓዎ። ስለዚ እዚ ከመይ ኮይነን ከም ዘለዋ ይረኣየካ። ካልእ ክውድኣ ከለዋ እውን የስተውዕለለን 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 እሞ ድሓር ክውድኣ ከለዋ እንታይ ዝገብር? ምስአን እንተመኸኻ ይመክኽ፣ ምኽኽ ኢሉ ምስአን ከምዛ ሓምሊ ኸውን፣ በቃ ከምዛ ሓምሊ። ሽዑ ይከናኸነን በቃ ኣብቲ። ስለዚ ኣብ መጨረሻ እንታይ መስለኩም ርእይቶኹም ገለመለ ጽባይ ምሽ?